أمو داتا حدا presentation تتأكمنا مسودانا بستفعل منجدي مسكن غالو سبات شير كنجبرو نخلينا نابنت حدا presentation نا فيديو خنكيرو نخلينا نا مايكروسوفت وورد كونفرت كنجبرو نخلينا ويون بسيل ملكا جيرنا كنزرقوها نخل ويدما ناب بي دي اف فورمات جيرناون كنزرقوها نخلينا هراي قصيلنا خمي جيرنا حدا دوكمنتنا مالتي حدا presentation slide دوكمنتنا كمي جيرنا ناب بي دي اف نغيرو كريكم ين ابنت ابزي حدا presentation document أدالي له قصيلة ناب فايل أتو فايل مساعته أبستعتي export زبلالني export مساعتنا أبزي create Adobe PDF زبلالو أنا Adobe بتعيني أسلز له كمبيوتري تزي كوينو أبناتكم create PDF or XPS document زبل كمتساكمي أبزي كليك تقبرو قصيلنا create PDF or XPS تبزا باتن زي نتساقطع مالتي بدحريو أبي خاسيف تقبرو دالي خازلخا أبز تحبرا مالتنا أبنات أب documents أنا سيف كقبري أبزي زخونة فايل نيم كوبي نعي مرقاقص مالتي نابنت تقرنيا كوتس إلى أبزي يبي له publish كبلا جي publish مسبولكو أبز تحت خمزة العزابو زلنا ناب ناب PDF document يغير اللي على مالتي presentation هراي ناب PDF مستغيرة بعلو automatically خمس تريو زلهم تقرنيا quotes dot PDF format كوينو كوين له لك عم كم مصحف تغير له مالتي سلازي كم زنا جبرنا خا نتي نعم مصحف زغيرنا دوكمنت مسكالو سبات شير كنغبرو نخلينا مالتي جزي بخمسة عينة ملكة ناب PDF دوكمنت تغير له تي ناتنا presentation so نابنت نزا presentation document نحدا كرخبا دلي أنا أب my document سيف جيرا زلهو أب my document سياتو ማይ ዶክመንትስ ምስኣተኹ ትግርኛ ኮድ ሲለ ሴቭ ጌርያ ነለታብዚ ማለት እዩ ስለዚ እዚኣ እታ ፒዲኤፍ ዶክመንት ናትናያ እዚኣ ኮፒ ጌርና ዲና ዋላ ብዝኾነ መንገዲ ጌርና ዝኾነ ሰብ ክንቦ ንኽእል ኢና ማለት እዩ ስለዚ እዚ ሓደ ኣገባብ እዩ ካልእ ቀፂልና ንሪኦ ድማ ልክዕ ናብ ፒዲኤፍ ዶክመንት ኮይኑ ግን ድማ ብዝተፈላለዩ ኦፕሽን ክንቅይሮ ንኽእል ኢና ክሬት ፒዲኤፍ ኦር ኤክስፔስ ዶክመንት ምስ በልና ኣብዚ ታሕቲ ማለት እዩ ኦፕሽንስ ዝብል ሓደ ባተን ኣለኒ ሕጂ መጀመርታ ኣበየ ሴቭ ዝገብሮ ዘለኹ ኣብ ዶክመንት ሴቭ ክገብሮ ትግርኛ ኮድ ሲለ ናምበር 2 ክብላ እያ እዚኣ ራይ ናምበር 2 ኢለ ኣለኹ ብድሕሪኡ ብፒዲኤፍ ታይፕ እዩ ሴቭ ክኸውን ማለት እዩ ኣብዚ ኦፕሽንስ ዝብል ንኣቱ ኣብ ኦፕሽንስ ምስኣተን ኣብዚ ሬንጅ ዝብል ኣሎ ኦል ወይ ካረንት ስላይድ ወይ ከዓ ሰሌክሽን ዝብል ኣለና ማለት እዩ ሕጂ እዛ ስላይድ ሾው ናተይ ከምዚ ንዕዘባ ዘለና 12 ስላይድስ ኣለዋ ሕጂ ብሙሉእ ስላይድስ ዲና ናብ ፒዲኤፍ ክንቅይሮ ደሊና ዘለና ዋላስ እዛ ወሊዕናያ ዘለና ስላይድ 2 ጥራይ ዲና ናብ ፒዲኤፍ ክንቅይራ ደሊና ዘለና ወይስ ባዕልና ኢና ዝተወሰነ ክንነግራ ማለት እዩ ኦኬ ሰሌክት ዝገበርናያ እንድሕዳ ኣሎ ኮይኑ ንዕን ጥራይ ናብ ፒዲኤፍ ቀይረን እንድሕዳ ንብላ ኣለና ኮይና ኸ ኣብዚ ክንሕብራ ንኽእል ኢና ሕጂ ኦል ስለ ዝበልና ሓንቲ ወይ ብሙሉእ እቲ ዶክመንትና ብሙሉእ ስላይድስ ናብ ፒዲኤፍ ተቐይሩ ማለት እዩ ካረንት ስላይድ ጥራይ እንድሕዳ መሪፅና ግን እታ መሪፅናያ ዘለና እዛ ንሪኣ ዘለና ስላይድ ጥራይ ናብ ፒዲኤፍ ክትቅየር እያ ሰሌክሽን ዳዳ መሪፅና ኸ ሰሌክት ዝገበርናዮም ስላይድስ ናብ ፒዲኤፍ ክቕየሩ እዮም ማለት እዩ ኦኬ ተዘይ ኮይኑ ኣክንደ ኦል ስላይድስ ንመርፅ ኣብዚኣ ስላይድስ መሪፅኻ ካብ ሓደ ክሳብ ንኣብነት 5 ዘለዋ ጥራይ ኦኬ ካብ ሓደ ክሳብ 5 ስላይድ ዘለዋ ጥራይ ናብ ፒዲኤፍ ቀይርለይ እንድሕዳ ክብላ ደሊኻ ኣብዚ ሬንጅ ክነግራ ይኽእል እየ ማለት እዩ ኦኬ ኣነ ሕጂ ኦል ክብሎ እየ ድሓን ሕጂ ኣብዚ ፓብሊሽ ኦፕሽንስ ፓብሊሽ ዋ ትብለኒ ኣሎ ስላይድስ ድዩ ሃንድኣውትስ ድዩ ኖትስ ፔጅ ድዩ ኣውትላይንስ ኣነየናይ ኢኻ ፓብሊሽ ክትገብሮ ደሊኻ ዘለኻ ኦኬ ኣብዚ ኸ ኣብ ዝሓለፈ ትምህርትና ተማሂርና ኣለና ብዛዕባ ሃንድኣውትስ ብዛዕባ ኖትስ ብዛዕባ ኣውትላይን እዚ ነናቱ ቪድዮ ሰሪሕናሉ ስለ ዘለና ኣብኡ ረእይዎ ብድሕሪኡ ሃንድኣውትስ ምስ ሰራሕኹም ኣብዚ ከመይ ጌርኩም ፕሪንት ትገብርዎ ድማ ኣብዚ ክትርእይዎ ትኽእሉ ኢኹም ማለት ንኣብነት ሃንድኣውትስ ምስ ሰራሕኹም ስላይድስ ፐር ፔጅ ማለት እዩ ኣብዛ ሓንቲ ፔጅ ሲ 6 ስላይድስ ፕሪንት ክትገብር እንድሕዳ ደሊኻ ኣብ ሓንቲ ኤፎር ወይ ከዓ ክልተ ስላይድስ ኣብ ሓደ ኤፎር ፕሪንት እንድሕዳ ክትገብሮ ደሊኻ ከምዚ ጌርካ ፕሪንት ክትገብሮ ትኽእል ኢኻ ማለት እዩ ካልእ ኣብዚ ኢንክሉድ ሂድን ስላይድስ ዝብል ኣሎ ሃይድ ዝገበርካዮም ስላይድስ እንድሕዳ ኣብ ፕሪንት ክወፁ ደሊኻዮም ኣብዚኣ ኢንክሉድ ክትገብራ ትኽእል ኢኻ ማለት እዩ ኮመንትስ ዘለዎ ኦኬ ብዛዕባ እዚ ተማሂርና ኢና ኣብ ዝሓለፈ ቪድዮታትና ርእይዎ ተመሊስኩም ኮመንትስ ካ እንድሕዳ ክወፁ ደሊኻዮም ፕሪንት ኮይኖም ኢንክሉድ ኮመንትስ ክትብል ትኽእል ኢኻ ማለት እዩ ካልእ
ኢንክስ ዝኾነ ዓይነት ቀለማት ማለት ብፔን ጌርና ድሓናፀፅናዮም ፕሪንት ኮይኖም ክወፁ እንድሕዳ ትደሊ ኮንካ ኣብዚ ኢንክሉድ ኢንክ ዝብል ክትገብር ትኽእል ኢኻ እንድሕዳ ዘይትደሊ ኮንካ ከዓ እዚኣ ክትገድፋ ትኽእል ኢኻ ማለት እዩ ኦኬ ካልእ ዶክመንት ፕሮፐርቲስ ድዩ ዶክመንት ስትራክቸር ናይዚ ዶክመንት ናዚ ክወፅእ እንድሕዳ ደሊና ኣብ ስቲክ ንገብሮ እዚ ፒዲኤፍ ኦፕሽንስ ዝብል ኣለና ብዙሕ ኦፕሽንስ ኣሎ እዚአን ላዕሊ ዘለዋን ቀንዲ ዘገድሳና ማለት እዩ ሕጂ ኣነ ብሃንድ ኣውት ፎርማት ገይረ እዚኣ እንድሕዳ ፕሪንት ግበር ለይልያ ናብ ቱ ማለት እዩ ፓብሊሽ ክብላ ኣብዚ ምስ ወዳእኹ ኦኬ ሕጂ ፕሮሰስ ዝገብር ኣሎ ብስታሕቲ ነግረና ኣሎ ማለት እዩ ናብ ፒዲኤፍ ፎርማት ፓብሊሽ ገይሩ ከውፃልና እዩ ማለት እዩ ሕጂ ከምዚ ትዕዘብዎ ዘለኹም ሃንድ ኣውት ስለ ዝመረፅና ኦኬ ልክዕ ረአይዎ ሕጂ ኣብ ሓንቲ ወረቐት ክልተ ስላይድ ይወፅእ ኣሎ ማለት እዩ እቲ ፉተር ዝገበርናዮ ፔጅ ናምበር ኣለና ሂደር ዝገበርናዮ ዴት ኣብዚ ይወፅእ ኣሎ ማለት እዩ ሕጂ ኣብዚ ኣብ ሓደ ፔጅ ክልተ ስላይድ ይወፅእ ኣሎ ኣብቲ ካልኣይ ፔጅ ከዓ ክልተ ስላይድ ወፂኡ ኣሎ ማለት እዩ ኣብ ሳልሳይ ፔጅ ከዓ ከምኡ ክልተ ስላይድ እናኾነ ይወፅእ ኣሎ ሃራይ እምበር ቀፂልና ንመሃሮ ትምህርቲ ድማ ከመይ ጌርና ነዚ ፕረዘንቴሽን ዘዳለናዮ ዶክመንት ናብ ቪድዮ ፎርማት ንቕይሮ ዝብል ክንርኢ ኢና ሕጂ እዚ ፕረዘንቴሽን እዚ ተዳልዩ ተወዲኡ ኣሎ ኣብ ፋይል ንኣቱ ኤክስፖርት ንብላ ሓንቲ ወይ እዛ ክሬት ፒዲኤፍ ተጠቂምና ነርና ሕጂ ኣብ ትሕቲያ ዘላ ክሬት ቪድዮ ትብል ኣላ ነዚኣ ክሊክ ንገብራ ቀፂልና ኣብዚ እንታይ ዓይነት ሳይዝ ማለት እዩ ናይቲ ቪድዮ ናትና እቲ ኳሊቲ ናቱ ሕጂ ፉል ኤችዲ ሃይ ዴፊኒሽን እንድሕዳ ደሊና ኣብዚ ለና ብ4K ጌርና እንድሕዳ ሴቭ ክንገብሮ ደሊና ከዓ ኣብዚ ኣሎ ማለት እዩ ሕጂ እዚ ሳይዙ ኣዝዩ ዓብይ ይኸውን ምክንያቱ ኣዝዩ ንፃረ ስለ ዘለዎ ከም ትሪእዎ ዘለኹም እቲ ሪዞሉሽን ናቱ 3840 ብ2160 እዩ ዝብል ዘሎ እዚ ሕጂ 4K እንድሕር ኮይኑ ኣዝዩ ዓብ ሳይዝ ዝወስድ እዚ ፉል ኤችዲ ኣለና እዚ ከዓ ኤችዲ ከዓ 720 ከዓ ኣለና ማለት እዩ ስታንዳርድ ቪድዮ እንድሕዳ ክንሰርሕ ደሊና ከዓ ውሕድ ዝበለ ሳይዝ ዘለዎ እዚ ክንመርፅ ንኽእል ኢና ማለት እዩ ሕጂ ካብዚ እቲ ዝደለናዮ ሪዞሉሽን ንመርፅ ብድሕሪኡ ኣብዚ ዱ ኖት ዩዝ ሪከርድድ ታይሚንግ ኤንድ ናሬሽንስ ሕጂ ዝኾነ ሪከርድ ዝገበርናዮ ኦዲዮ ሳውንድስ ድዩ ገለ እንድሕዳ ነይሩ ኮይኑ ኣብዚ ከነእትዎ ገለ እንድሕዳ ደሊና ክነእትዎ ንኽእል ኢና ኣብቲ ቪድዮ ማለት እዩ ፓርቲ ናይቲ ቪድዮ ክኸውን ተዘይደሊናዮ ግን ዱ ኖት ዩዝ ሪከርድድ ታይሚንግ ኤንድ ናሬሽንስ ዝብል ኣሎ ነዚ ንመርፅ ብድሕሪኡ እዚ ቪድዮ እዚ ክቐፅል ከሎ ዳርጋ 12 ዝኾኑ ስላይድስ ኣለዎ ኢለኩም ነይረ ሕጂ ኣብ ኢች ስላይድ ክንደይ ሰከንድስ ክፀንሕ ኢኻ ትደልዮ ዘለኻ ንኣብነት ሕጂ ባይ ዲፎልት 5 ሰከንድስ መፂ ሎ ግን እዚ ክትውስኸሉ ትኽእሉ ኢኹም ማለት እዩ ኦኬ ሕጂ 5 ሰከንድስ ድሓን ክንገብሮ ኢና ዘን ክሬት ቪድዮ ምስ በልናዮ እቲ ዝሰራሕካዮ ቪድዮ ኣበይኻ ሴቭ ክትገብሮ ትደሊ ይብለኒ ኣሎ ኣነ ኣብ ቪድዮስ ፎልደር ሴቭ ክገብሮ እየ ኣብዚ ከዓ ፋይል ኔም ክህቦ እየ ማለት እዩ ሃራይ ትግርኛ ኮድ ሲለ ፋይል ኔም ሂበ ኣለኹ ኣብ ቪድዮስ ፎልደር ከዓ ሴቭ ገይርዮ ኣለኹ እቲ ታይፕ ናቱ ከዓ ኤምፔግ 4 ኮይኑ ሴቭ ክኾን እዩ ማለት እዩ ሕጂ ሴቭ ክንገብሮ ኢና ኣብዚ ክሬቲንግ ቪድዮ ትግርኛ ኮድስ ዶት ኤምፒ4 ብለና ኣሎ ኣብዚ ናብ ቪድዮ ይቕየር ኣሎ ማለት እዩ እዚ ስላይድ ሾው ናትና ክንፅበየ ኢና ማለት እዩ ሃራይ ሕጂ ወዲኡ ኣሎ ኣብ ፋይል ኤክስፕሎረር ከኣትየ ኣብ ቪድዮስ ዝብል ፎልደር ምስኣቶ ከምዚ ንሪኣ ዘለና ናብ ቪድዮ ተቐይራ ኣላ ማለት እዩ እታ ትግርኛ ኮድስ ትብል ሕጂ 11.3 ሜጋባይት ኣለዋ ቶታል ሌንግዝ ከዓ ናብ 1 ደቂቕ ኮይና ኣላ ማለት እዩ ነዚኣ ንኸፍታ ምስ ከፈትናያ ከምዚ ንሪኦ ዘለና ናብ ቪድዮ ተቐይሩሎ እቲ ፕረዘንቴሽን ባዕሉ ከዓ 5 ሰከንድ ፀኒሑ እቲ ስላይድስ ይቕየር ኣሎ ማለት እዩ ስለዚ ብከምዚ ኣገባብ ጌርና እቲ ዘዳለናዮ ስላይድ ሾው ናብ ቪድዮ ቀይርና ከዓ ሼር ክንገብሮ ንኽእል ኢና ናብ ዩቲዩብ ዲኻ ክትፅዕኖ ዋላ ንካልኦት ሰባት ዲኻ ክትቦም ከም ምርጫኻ ጌርካ ብከምዚ ኣገባብ ጌርኩም ከዓ ቪድዮ ክትዳልዎ ትኽእሉ ኢኹም እቲ ናታትኩም ፕረዘንቴሽን ማለት እዩ ቀፂልና ንመሃሮ ትምህርቲ ንሓደ ፕረዘንቴሽን ከም ፓወርፖይንት ዶኩመንት ዘይኮነ ከም ፕረዘንቴሽን ሾው ጌርና እንድሕዳ ሴቭ ክንገብሮ ደሊና ኣብ ፋይል ንኣቱ ኣብዚ ኤክስፖርት ዝብል ኣለና ኣብ ኤክስፖርት ምስ ኣተና ቼንጅ ፋይል ታይፕ ዝብል ኣለና ቼንጅ ፋይል ታይፕ ምስ መረፅና
ابزي باوربوينت شو زبل الله مالتي حجي كان برزنتيشن دوكمنت زي كونس كان باوربوينت شو غيرنا سيف كنغبرو مسندل مالتي باوربوينت شو نمرጽ بدحريو سيف از نبلع زن اب دوكمنتس فولدر نابنت ትግርኛ ኮትስ ኢለ ዝኾነ ፋይል ኔም ክትቦ ትኽእሉ ኢኹም ትግርኛ ኮትስ ሾው ኢለ ኣብዚ ሴቭ ገይረ ኣለኹ ሕጂ እዛ ሾው ገይረላ ዘለኹ ሴቭ ኮይና ኣላ ማለት እዩ ኣብዚ ኣቲና ክንከፍቶ ኢና ኣብ ዶክመንትስ ምስ ኣተና ሕጂ ኣብዚ ታይ ትዕዘቡ ኣለኹም ዋላ እቲ ኣይኮን እውን ተቐይሩ ኣሎ ማለት እዩ ትግርኛ ኮትስ ሾው ኢልና እንድሕር ዳ እዚኣ ዳብል ክሊክ ገይረ ከፊት እያ immediately ናፍቲ ስላይድ ሾው ኣቱ ማለት እዩ ናፍቲ ዶክመንት ዘይኮነ ትኸፍተለይ ናብቲ ስላይድ ሾው ናብኡ ተኣቱ ማለት እዩ ኦኬ ስለዚ ብስላይድ ሾው ትጅምር ኣላ ማለት እዩ እስኬፕ እንድሕር ዳ ፀይጥኻ ትጠፍእ ማለት እዩ ስለዚ ብከምዚ ጌርናኻ ናብ ሓደ ፕሬዘንቴሽን ሾው ሴቭ ክንገብሮ ንኽእል ኢና ማለት እዩ ቀፂልና ተወሳኺ ንምሃሮ ኣብ ፋይል ምስ ኣተና ኣብ ኤክስፖርት ፓኬጅ ፕሬዘንቴሽን ፎር ሲዲ ዝብል ኣሎ ንኣብነት እዚ ፕሬዘንቴሽን ኣዳሊናዮ ዘለና ብሲዲ ኣብ ሲዲ መሊእና እንድሕር ዳ ክንሰዶ ደሊና ወይ ድማ ኣብ ኮምፒውተርና ኣብ ፎልደር ከነቐምጦ እንድሕር ዳ ደሊና ኣብዚ ፓኬጅ ፕሬዘንቴሽን ፎር ሲዲ ዝብል ኣሎ ኣብዚ ክሊክ ንገብር ቀፂልና ፓኬጅ ፎር ሲዲ ዝብል ንመርጽ ኣብዚ ኔም ደ ሲዲ ይብለና ኣሎ ሕጂ ፕሬዘንቴሽን ሲዲ ድሓን ኣብዚ ዝኾነ ሽም ክትብዎ ትኽእሉ ኢኹም ኦኬ ዋላ ትግርኛ ኮትስ ሲዲ ኢለ ኣለኹ ሕጂ እዚኣ እታ ፋይልስ ቱ ቢ ኮፒድ ኣብዚ ኣለና ማለት እዩ እዛ ፋይል እዚኣ እንድሕር ዳ ክንውስኸሉ ደሊና ካልእ ፋይልስ ከዓ ኣብዚ ክንውስኽ ንኽእል ኢና ንኣብነት እዛ ትግርኛ ኮትስታ ሾው ትብል ወሲኸያ ኣለኹ ኦኬ ራይ እሳ ኦልሬዲ እሳ ስለ ኣብኣ ንሰርሕ ስለ ዘለና ኣብዚ ኣትያ ዘላ ካልእ ድሓን ከነእቱ ኢና ዋላ እዛ ሂስትሪ ኦፍ ኤሪትሪያ ትብል ዘላ ዶክመንት ኣብዚ ክንውስኻ ኢና ማለት እዩ ሕጂ ኮፒ ቱ ሲዲ እንድሕር ዳ ኢልና ናብ ሲዲ ኣብ ከሎ በር ንገብረልና ወይ ከዓ ኮፒ ይገብረልና ማለት እዩ እንድሕር ዳ ኮፒ ቱ ፎልደር ኢልና ኸ ኣብ ፎልደር ኣብ ፍላሽና ክኾን ይኽእል ወይ ኣብ ኮምፒውተርና ከነቐምጦ እንድሕር ዳ ደሊና ማለት ሕጂ ኮፒ ቱ ፎልደር ኢለ ኣለኹ ፎልደር ኔም ክበአ ትግርኛ ኮትስ ሲዲ ድሓን ብዘለዎ ይኽድ ሎኬሽን ክመርፅ እየ ኣበይ ከተቐምጠለይ ደልያ ከም ዘለኹ ንኣብነት ኣብዚ ሚውዚክ ዝብል ፎልደር ናተይ ኣብዚ ከተቐምጠለይ ኣብዚ ፎልደር ሰሪሓ ከተቐምጠለይ ደልየ ኣለኹ ሰሌክት ክብል እየ ስለዚ ትግርኛ ኮትስ ሲዲ ዝብል ፎልደር ክሰርሓለያ ማለት እዩ ኦፐን ፎልደር ወይን ኮምፕሊት ዝብል ኣሎ እዚኣ እንድሕር ዳ ቲክ ጌርኩማ ምስ ወደአት ኣብኡ ከሎ ባዕላ ነቲ ፎልደር ክትከፍተልና እያ እንተዘይኮይኑ ባዕልና ክንከፍታ ኢና ድሓን እዚኣ ኣልጊስያ ኣለኹ ኦኬ ኢልያ ኣለኹ ኣብዚ የስ ንብል ሕጂ ኮፒ ይገብረልና ኣሎ ማለት እዩ ኮፒ ገይሩ ምስ ወደአ ነታ ፎልደር ከፊትና ድማ ኣብኣ ክንሪኦ ኢና ማለት እዩ ኣረ ሕጂ ተዘይተጋጌ ወዲኣ ኣላ ፋይል ኤክስፕሎረር ክንከፍት ኢና ኣብ ሚውዚክ ፎልደር ኢና ኢልና ነርና ኣረ ሚውዚክ ፎልደር ኢና ኢልና ነርና ኣብ ሚውዚክ ፎልደር ምስ ኣተና እታ ፎልደር ከም ዝትዕዘብዋ ዘለኹም ትግርኛ ኮትስ ሲዲ ኢላ በታ ዝሃብናዮ ፋይል ኔም ተሰሪሓላ ማለት እዩ ኣብ ውሽጣ እንድሕር ዳ ኣቲና ኸ እተን ሴቭ ዝገበርናየን ፕሬዘንቴሽንስ ኣድ ዝገበርናየን ማለት እዩ ኣብዚ መፅአን ኣለዋ ከም ሓደ ፓኬጅ ኮይነን ማለት እዩ ስለዚ ከምዚ ጌርና ኸ ብፎልደር ጌርና ሼር ክንገብሮ ንኽእል ኢና ንሰብ ኮፒ ጌርና ክንቦ ንኽእል ኢና ሕራይ ቀፂልና ንምሃሮ ትምህርቲ ድማ ነዚ ስላይድ ሾውስ ናትና ከመይ ጌርና ናብ ስእሊ ቀይርና ሴቭ ንገብሮ ሕጂ ንኣብነት ኣብ ፌስቡክ ኣካውንትኩም ዲ ወይ ኣብ ኢንስታግራም ከም ስእሊ ጌርኩም እንድሕር ዳ ፖስት ክትገብሮ እንድሕር ዳ ደሊኹም ነዚ ትሕዝቶታት ማለት እዩ ሲምፕሊ ኣብ ፋይል ንኣቱ ቀፂልና ኣብ ኤክስፖርት ምስ ኣተና ኣብዚ ቼንጅ ፋይል ታይፕ ዝብል ኣለና ቀፂልና ኣብዚ ታይ ዝብል ኣሎ ኢሜጅ ፋይል ታይፕስ ዝብል ኣሎ ካብዚ ኢሜጅ ፋይል ታይፕስ ንመርፅ ወይ ጄፔግ ዲ ወይ ከዓ ፒኤንጂ ኣነ ፒኤንጂ ዋላ ክመርፅ እየ ብድሕሪኡ ሴቭ ኣዝ ምስ በልና ኣበይኻ ሴቭ ክትገብሮ ደሊኻ ዘለኻ ይብለኒ ኣሎ ማለት እዩ ድሓን ኣብ ሚውዚክ ፎልደር ሴቭ ክገብሮ እየ ኣነ ኣብዚ ሴቭ ምስ በልክዋ ሕጂ ተምርፀኒላ ኣየኖት ስላይድስ ብምሉእ እቲ ስላይድስ ዲኻ ናብ ስእሊ ቀይርካ ሴቭ ክትገብሮ ወይስ ነዛ ካልአይቲ ስላይድ ጥራይ እዛ ሰሌክት ኮይና ዘላ ወይ ድማ ካንስል ጌርካ ክትወፅእ ምስ ደሊ ኣነ ሕጂ ኦል ስላይድስ ክብላ እየ 12 ስላይድስ ኣለዋ ናብ 12 ኣሳእል ክትቅይረለይ ክፅበየ ማለት እዩ ስለዚ ሕጂ ኣብዚ ንሪኦ ከም ዘለና ሴቭ ገብር ኣሎ ሕራይ ኢች እቲ ፕሬዘንቴሽን ከዓ ኣብቲ ሚውዚክ ኣብ ሚውዚክ ፎልደር ናተይ ተቐይሩ ከም ዘሎ ሕብረኒ ኣሎ ኣብዚ ብፋይል ኤክስፕሎረር ገይረ ከኣቱ እየ ሕራይ ኣብዚ ምስ ኣተኹ እታ ፎልደር ተሰሪሓላ ትግርኛ ኮት ሾው ትብል ማለት እዩ ኣብኣ ምስ ኣተኹ እተን 12 ኣሳእል
أبزي متين الله مالتي تم presentation زنبرا دوكمنت نابسئل تغيرن متين زلو حجز عند حدا كفيتنا يو بناي سئل program جيريو زخفتلنا زلو مالتي أوكي هم ستريو زلهم فوتوس program تتكيمو كفيتلنا له حجنا زي أب فيسبوك ديخا بإنستغرام ديخا أب ناي سئلي بويب سايت كتقاملو دما تخيلي خا مالتي سلازي كم زغيرنا خا بسئل منقد جيرنا شير كنغورو عند حدا دليناتنا presentation بخمسة أجواب جيرنا نتقام مالتي